ዳይሬክተር ዓለም ለኻዊ ማዕከን ገንዘብ ወይ IMF ናብ ኢትዮጵያ ምብጻሕ ብምግባር ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ውፅኢታዊ ዝርርብ ከም ዝገበረት ሓቢራ። ዳይሬክተር ዓለም ለኻዊ ማዕከን ገንዘብ ክርስቲና ጂዮርጂየቫ ኣብ ኢትዮጵያ ኣብ ዝገበረቶ ምብጻሕ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ከምኡ ድማ ምስ ሚኒስትር ፋይናንስ እታ ሃገር ኣሕመድ ሽደ ክትራኸብ እንከላ ብዛዕባ ኣብ መንጎ ኢትዮጵያን ዓለም ለኻዊ ማዕከን ገንዘብን ዘሎ ርክባትን ኢትዮጵያ ካብ ዓለም ለኻዊ ማዕከን ገንዘብ ብዛዕባ እትረኽቦ ዘላ ልቓሕን ኣመልኪቶም ከም ዘተዩ እውን ተሓቢሩ ኣሎ። እታ ዳይሬክተር ብተወሳኺ ምስ ኣመሓዳሪ ባንኪ ኢትዮጵያ ማሞ ምሕረቱ እውን ክትዘራረብ እንከላ ኣብ ኢትዮጵያ ኣብ ዝተፈላለዩ ቦታታት ምብጻሕ ብምግባር ዑደታ ከም ዝዛዘመት እያ ገሊጻ። ነቲ ናብ ኢትዮጵያ ዝገበረቶ ምብጻሕ ኣመልኪታ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባ ዘርጊሓቶ ኣብ ዘላ ጽሑፍ ብዛዕባ ዘደንቕ ቁጠባዊ ገስጋስ ንምዝታይ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ተዘራሪበ። ኣብ ኣዲስ ኣበባ ከዓ ምልክታት ንጡፍ ብውልቀ ጽላት ዝምራሕ ቁጠባ ክርኢ ክኢለ። ዓለም ለኻዊ ማዕከን ገንዘብ ከዓ መሻርክቲ መንግስቲ ኢትዮጵያ ኮይኑ በቲ ሃገር ንዝግበር ዘሎ ናይ ቁጠባ ጽገና መደባት የደግፍ ምህላው ኩርዓት እዩ ዝስምዖ እያ። ኢትዮጵያ ኣብ ጉዳይ ቁፅር ሸርፊ ድሕሪ ዝገበረቶ ለውጢ ብዓለም ለኻዊ ማዕከን ገንዘብ ዝተናእደት ኮይና ካብቲ ዓለም ለኻዊ ማዕከን ገንዘብ ድማ ሓድሽ ልቓሕ ክትረክብ ክኢላ እያ። ካቢነ ግዝያዊ ምምሕዳር ክልል ትግራይ ኣብቲ ክልል ዝካየዱ ኩሎም ዓይነታት ዕደና ጠጠው ክብሉ ከም ዝወሰነ ብቐዳም ኣፍሊጡ። እዚ ኣብ ናይ ፌስቡክ ገጽ ናይ ቴሌቪዥን ትግራይ ዝወፀ ደብዳቤ ካቢነ ግዝያዊ ምምሕዳር ትግራይ ካብታ ነቲ ደብዳቤ ዘውፃላ መዓልቲ ጀሚሩ ንጥፈታት ዕደና ትግራይ ደው ክብል ከም ዝወሰነ እዩ እቲ መግለጺ ዘብርህ። እቲ ሸውዓተ ነጥብታት ዝሓዘ ውሳነ ብዛዕባ እቲ ኣብቲ ክልል ኣዘራራቢ ኮይኑ ዝርከብ ምስ ዕደና ወርቅን ካልእ መዓድናትን ዝተኣሳሰር ምርመራ ንምክያድ ዝዓለመ ምዃኑ ይግለጽ ኣሎ። ካብቶም ኣብቲ ዝርዝር ዝተኻተቱ ምፍራይ ዝኸበሩ መዓድናት ወርቂ፣ ኮፐር፣ ታንግስተን ዝኣመሰሉ ብኸፊል ደው ክብል ካብ ባህላዊ ጀሚሩ ክሳብ ብዘመናዊ መንገዲ ዝግበሩ ንጥፈታት ዕደና ድማ ጠቕሊሎም ደው ክብሉ ዝብል ይርከቦ። ብተወሳኺ ኣብቲ ውሳነ ኣብቲ ክልል ካብቲ ታሕተዋይ ኣካል ምሕደራ ክሳብ ወረዳ ጀሚሩ ክሳብ ብፌደራል መንግስቲ ዝተዋህቦ ፍቓዳት ዕደና ከቋረጽ እዩ ዝእዝዝ። ከምኡ እውን እቲ ውሳነ ነዚ ዘተግብር ሓይሊ ዕማም ከም ዘጣየሰ ዝገልጽ ኮይኑ ኣብቲ ክልል ዝርከቡ ነባራት ኮነ ሓደሽቲ ፍቓዳት ሰነዶም ንምርምራን ተሓታትነትን ክፉት ክገብሩ ድማ ተኣዚዙ ኣሎ። ነዚ ስዒቡ በቲ ፍቓድ ተዓሺጎም ኣካል ምጽራይ ክኾኑን በቲ ብሕጊ ዝተጣየሰ ሓይሊ ዕማም ጥራይ ክንቀሳቐሱ እንተወሲኑ። ከም ዝከር ኣብዚ ቀረባ እዋን ወፂኡ ኣብ ዝነበረ ዜና ኣብ ትግራይ ይካየድ ኣብ ዘሎ ዕደና ኣብ ጥቕሚ ዝውዕል ኬሚካላት ወይ ቀመማት ሓደገኛ ሳዕቤን ክህልዎ እዩ ተባሂሉ ዝነበረ ኮይኑ ገለ ነበርቲ ከዓ በቲ ወርቂ ንምጽራይ ኣብ ጥቕሚ ዝውዕል ኬሚካላት ዝተበከለ ማይ ዝሰተያ ጥሪት ከም ዝሃለቓ ገሊጾም እዮም። ዝተፈላለዩ ዓበይቲ ሩባታት ይበከሉ ከም ዘለውን ኣብቲ ንጥፈታት ካብ ፖለቲከኛታት ክሳብ ኣባላት ሓይልታት ጸጥታ ኢድ ከም ዘለዎም እውን ነበርቲ ገሊጾም እዮም። ኣብ ትግራይ ኣብ ዝቐረበ እዋን ኣብ ዝተኻየደ ኣፈናዊ መጽናዕቲ ቅድሚ ሕጂ ኣብ ትግራይ ዞባ ሰሜን ምዕራብን ማእከላይ ትግራይን ብታሕተዋይ ደረጃ ዝካየድ ዝነበረ ዕደና ወርቂ ኣብዚ ግዜ ናብ ብማእከላይን ላዕለዋይን ደረጃታት ዝካየዱ ስርሓት ከም ዝዓበየን ብዝሒ ዘለዎ ወርቅን መዓድናትን ድማ ይዕደን ከም ዘሎ ተሓቢሩ እዩ። እቲ ሕጂ ካቢነ ግዝያዊ ምምሕዳር ክልል ትግራይ ወሲድዎ ዘሎ ውሳነ ድማ ካብዚ ስግኣታት ዝብገስ ክኸውን ከም ዝኽእል ግምታት ዘሎ ኮይኑ ኣብ ዙርያ መሸጣ እቲ ፍርያት ወርቅን ካልእ መዓድናት እውን ሕቶታት ይለዓል ምህላው ይግለጽ። እዚ ድማ ብፍላይ ኣብቲ ከባቢ ዝርከቡ ኣባላት ሓይልታት ጸጥታን ፖለቲከኛታትን ነቲ ንጥፈታት ዝተሓወስዎ ከም ዝኾኑ ዝዝረብ ኮይኑ ኣካል እቲ ኣብ ውሽጢ ህወሓት ተፈጢሩ ዘሎ ምፍላይ ከይከውን እውን ጥርጣረታት ካብ ዝህሉ ነዊሕ ኣቑጺሩ ኣሎ። ግዝያዊ ምምሕዳር ክልል ትግራይ ግን ነዚ ወሲድዎ ዘሎ ውሳነ ብኸመይን በየናይን ዓቕሙን እዩ ተፈጻሚ ክገብሮ ግን ዝፍለጥ ነገር የለን። ኣብ ከባቢ ናይታ ኣብ ደቡባዊ ምዕራብ ሊብያ እትርከብ ብብዝሒ መሳገሪ ስደተኛታት ምዃና ዝግለጸላ ከተማ ኩፍራ ኣብ ሓደ ጋህሲ ሬሳ 28 ስደተኛታት ከም ዝተረኽበ ኣኽባሪ ሕጊ እታ ከተማ ገሊጹ። ቅድሚ ቁሩብ መዓልታት እውን ካብ ከተማ ኩፍራ ንሸነኽ ሰሜን 19 ሬሳታት ዘለዎ ጋህሲ ኣብ ሓደ ናይ ሕርሻ ቦታ ተረኺቡ ነይሩ እዩ። ሰብ መዚ ሊብያ ንሓደ ዘይሕጋውያን ኣሰጋገርቲ ደቂ ሰባትን ስደተኛታትን ዝርከብሉ ቦታ ብሃንደበት ምስ ወረርዎ እዮም ነቲ ጋህስታት ክረኽብዎ ክኢሎም ዘለዉ። ብጀካዚ 76 በቶም ኣሰጋገርቲ ተኣሲሮም ክሳቀዩ ዝጸንሑ ሰባት ናጻ ከም ዘውፅኡ እውን ኣኽባሪ ሕጊ እታ ከተማ ኣብ ናይ ፌስቡክ ሕሳቡ ገሊጹ ኣሎ። ኣብቲ መግለጺ ሓደ ሊብያዊ ክልተ ዜግነቶም ዘይተገልጸ ወጻእተኛታትን ኣብ ትሕቲ ቀይዲ ከም ዝኣተዉ ተሓቢሩ። እዞም ጉጅለ ኣሰጋገርቲ ኮነ ኢሎም ንሰብኣዊ ናጽነት እቶም ስደተኛታት ጭካነ ብዝመልኦ ምስቃይ ብዘይ ሰብኣዊ ኣተሓሕዛን ካልእን ክጉህስ እዮም ጸኒሖም ክብል እውን እቲ ኣኽባሪ ሕጊ ሓቢሩ ኣሎ። ምስዚ ዜና ብዝተሓዝ ኣብ ማሕበራዊ ገጻት ኢንተርኔት ኣሳእል ፖሊስን ካልኦት ወለንተኛታትን ወለንተኛታትን ሑፃ እናኳዓቱ ዝረኣዩ ኮይኖም ጽንሕ ኢሎም ከኣ ነቲ ኣስከሬናት ኣብ ጸሊም ፌስታላት እናዓሸግዎ እዮም ዝረኣዩ። ኣብታ ካብ ርእሰ ከተማ ሊብያ ትሪፖሊ ልዕሊ 1700 ኪሎ ሜትር ርሒቓ እትርከብ ከተማ ኩፍራ ሕጂ እውን ድልያ ጋህስታት ስደተኛታት ይቕጽል እዩ ዘሎ። ቤት ጽሕፈት ኣኽባሪ ሕጊ እታ ከተማ እቲ ኣብ ጋህስታት ዝተረኽበ ሬሳታት ንመርመራ ተታሒዙ ከም ዘሎ ብምግላጽ ካብቶም ብህይወት ዝተረኽቡ ቃለ ምስክርነት ይእክቡ ከም ዘለዉ ኣፍሊጡ። ከም ዝዝከር ኣብ ዝሓለፈ ዓመት እውን ኣብ ደቡባዊ ምዕራብ ሊብያ ብውሕዱ 65 ሬሳ ስደተኛታት ኣብ ሓደ ጋህሲ ከም ዝተረኽበ ይዝከር። ኣብቲ እዋን ትካል ስደተኛታት IOM ነቲ ኣጋጣሚ ኣዝዩ ዘሰንብድ ክስተት ኢሉ ገሊጽዎ ነይሩ እዩ። ኣብ ሊብያ ስርዓት ሙዓመር ኣልቀዛፊ ኣብ 2011 ካብ ስልጣን ካብ ዝእለ ንድሓር እቲ ሃገር ቀንዲ መሰጋገሪት ናይቶም ንማእከላይ ባሕሪ ኣቋሪጾም ናብ ኢሮጳ ዝኣትዉ ስደተኛታት ኮይና እያ ጸኒሓ። ሶማል እቶም ዶናልድ ትራምፕ ካብ ቃዛ ከውፅኦም ዝደሊ ዘሎ ፍልስጤማውያን ኣብ መሬታ ናይ ምቕባል ዝኾነ መደብ ከም ዘይብላ ገሊጻ። ሶማል ኣውፅያቶ ኣብ ዘላ መግለጺ እቲ ሃገር ኣብ ዝኾነ ንፍልስጤማውያን ካብ ቃዛ ንምዝንባል ዝዓለመ ውጥን ከም ዘይትሳተፍ እያ ገሊጻ። ኣብ ዝሓለፈ ቀረባ መዓልታት ገለ ማዕከናት ዜና እስራኤልን ብሪጣንያን ኣብ ቃዛ ዘለዉ ፍልስጤማውያን ትራምፕ ከውፅኦም ኣብ ዝውስነሉ እዋን ናብ ከም ሶማል ዝኣመሰላ ሃገራት ክሰጋገሩ ይኽእሉ እየን ክብላ ዜናታት ዘርጊሐን ነይረን እየን። ከም ዝፍለጥ ፕሬዚደንት ኣሜሪካ ዶናልድ ትራምፕ ኣብ መጀመርታ ናይዚ ወርሒ ኣሜሪካ ንቃዛ ክትሃንጽን ኣብኡ ናይ መስሕብ ቱሪዝም ዝኾነ ወፍሪ ክትገብርን መደብ ከም ዘለዋ፣ ህዝቢ ቃዛ ድማ ናብ ዮርዳኖስን ግብፅን ክሰጋገር ኣለዎ ኢሉ ነይሩ እዩ። ብጀካ ግብፅን ዮርዳኖስን ከኣ ኣብ ቃዛ ዘለዉ ፍልስጤማውያን ክስደዱለን ይኽእሉ እየን ተባሂለን ካብ ዝተጠቕሳ ሃገራት ሓንቲ ሶማል ዝነበረት ኮይና፣ ሶማል ግን ነቲ ብማዕከናት ዜና ዝወፀ መግለጺታት ካብ ሓቂ ዝረሓቐን ኣብ ዝኾነ ምዝንባል ናይ ፍልስጤማውያን ድማ ናይ ምስታፍ ድሌት ከም ዘይብላን ዕላዊ ገይራ ኣላ። ኬንያ ኣብዚ እዋን ኤርትራውያን ዝርከብዎም ኣስታት 829,211 ስደተኛታት የዕቂባ ምህላዋ ኣብ ዝወፀ ናይ ውድብ ሕቡራት ሃገራት ሓድሽ ጸብጻብ ተገሊጹ። ኣብቲ ወፂኡ ዘሎ ጸብጻብ ከም ስደተኛታት ኣብታ ሃገር ካብ ዝተመዝገቡ እቶም ዝበዝሑ ሶማላውያን ከም ዝኾኑ፣ ቁጽሮም ድማ 471,327 ከም ዝበጽሕ ተሓቢሩ ኣሎ። ንሶማላውያን ተኸቲሎም ደቡብ ሱዳናውያን ብ194,168 ኣብ ካልኣይ ደረጃ ክቕመጡ እንከለዉ፣ ካብ ዴሞክራሲያዊት ሪፓብሊክ ኮንጎ ናብ ኬንያ ዝተሰደዱ ድማ ብ63,527 ሳልሳይ ደረጃ ሒዞም ኣለዉ። ኣብቲ ወፂኡ ዘሎ ጸብጻብ ካብ ኢትዮጵያ ኣብ ኬንያ 42,557 ስደተኛታት ከም ዘለዉ ተጠቒሱ ዘሎ ኮይኑ፣ ካብ ኤርትራ ድማ 3,943 ምዝጉባት ስደተኛታት ከም ዘለዉ እውን ተጠቒሱ ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።